ሰላም ንዓኹም ይኹን ክቡራት ተኸታተልቲ ስታር ኢንተርተይንመንት። ኣብ ዝሓለፈ ሰሙን ንዓኹም የዘናግዕ እዩ ዝበልናዮ ዝተፈላለዩ ኣገረምቲ ትሕዝቶታት ሓዘል ሰሙናዊ መደብ ኣገረምቲ ዜናታት ስታር ኢንተርተይንመንት ከም ዝጀመርና ይዝከር። እንሆ ሎሚ ድማ መብጽዓና ኣኽቢርና ዜናዊ መሰናዶና ሒዝና ቀሪብና ኣሎና። ሰናይ ምክትታል። ብተደጋጋሚ ኣብ ማዕከናት ዜና ጥዕና ከም ዝስማዕ፣ ምኽራሽ ንጥዕና ብኣሉታ ከም ዝጸልዎን ጠንቂ ዝተፈላለዩ ብርክት ዝበሉ ሕማማት ብምዃን ድማ ሞት ከስዕብ ከም ዝኽእል እዩ ዝንገር። ኣብ ቻይና ግን ኣንጻር ናይዚ ክንብሎ ዝጸናሕናዮ ኣጋጢሙ ዘሎ። ሓደ ልዕሊ ንቡር ዝምዘን ቻይናዊ ሰብኣይ ብኸብዱ ተቐርቂሩ ካብ ጸቢብ ዝኣፋ ዒላ ካብ ምጥሓል ከም ዝደሓነ ተሓቢሩ ኣሎ። እቲ ቻይናዊ ሰብኣይ ከብዱ መድሓኒ ህይወቱ ኮይኑ ከም ዝረኸቦ እዩ ገሊጹ። እቶም ሰብ መዚ መጥፋእቲ ሓዊ ከም ዝሓበርዎ ድማ፣ እቲ ብልዩ ዝፍለጥ ወዲ 28 ዓመት ሰብኣይ ነቲ ከም መኽደኒ እቲ ዒላ ዘገልግል ዝነበረ ዕንጨይቲ ምስ ረገጾ ብኡ ንብኡ እዩ ሰቲኹ። እንተኾነ ግን እቲ ልዕሊ ንቡር ገጂፍ ከብዱ ብምኹማር ካብ ምሉእ ብምሉእ ምጥሓል ከም ዘድሓኖ እዮም ሓቢሮም። እቶም መጥፋእቲ ሓዊ ኣብቲ ቦታ ፍጻመ ምስ በጽሑ ኣእዳዉ ኣጣሚሩ እዩ ጸኒሕዎም። እቲ ሓሙሽተ ዝኣባላታ ህይወት ኣድሕን ዝተሳተፍዎ ስርሒት ኣብ መዓንጣ እቲ ሰብኣይ ገመድ ኣሲሮም ወጢጦም ብምውጻእ እቲ ስርሒት ብዘይ ዝኾነ ጉድኣት ብዓወት ተዛዚሙ። እዚ ሰብኣይ ክሳብ 500 ፓውንድ ክምዘን ከም ዝኽእል እዮም ብተወሳኺ ሓቢሮም። እቲ ልዩ ዝተባህለ ሰብኣይ ናይ ኣእምሮ ሕማም ከም ዘለዎን ስድርኡ ድማ ነታ ዒላ ማይ ክመልእዋ ተዳልዮም ከም ዝነበሩ ተፈሊጡ ኣሎ። እንተ በቲ ኮይኑ በቲ ግን እዚ ሰብኣይ ብሰንኪ ልዑል መጠን ክረሻ ካብቲ ሓደጋ ድሒኑ ኣሎ። ኣብ ዝተፈላለዩ ፈንጠዝያዊ ፊልምታት ብፍላይ ድማ ኣብቶም ንትሕቲ ዕድመ ተባሂሎም ዝስርሑ ፊልምታት ምቁር ሕብስቲ ወይ ሎሊፖፕ ከም ማይ ክዘንብ ንዕዘብ ኢና። እንተኾነ ግን እዚ ትዕዝብቲ እዚ ካብ ፊልም ሓሊፉ ናብ ጋህዲ ክቕየር ኣብ ሓንቲ ከተማ ተራእዩ ኣሎ። ብ18 ነሓሰ እዩ ኣብ ስዊትዘርላንድ ኦልተን ዝተባህለ ከተማ ብምኽንያት ምብልሻው ስርዓት ወሃቢ ንፋስ ወይ ቨንቲሌሽን ሓንቲ ቾክሌት እተፍሪ ፋብሪካ ነቲ ከተማ ብካካኦ ከም ዘደረነቶ እዩ ተፈሊጡ ዘሎ። ትነብረላ ከተማ ብቾክሌት ተሸፊና ምርኣይ ሓደ ካብቶም ቆልዑት ኣብ ግዜ ክሪስማስ ዝምነይዎ እዩ። እዚ ግን ኣብ ኦልተን ሕልሚ ጥራይ ኮይኑ ኣይተረፈን። እቲ ፋብሪካ ኣብ መስርሕ ምሕምሻሽ እቲ ፍረታት ካካኦ ብልሽት ምስ ኣጋጠሞ ምስ ናይ ዓርቢ ንግሆ ዝነበረ ብርቱዕ ንፋስ ተሓዊሱ ነቲ ፓውደር ቾክሌት ኣብቲ ከባቢ ከም ዝተበተነ እዩ ኣካየድቲ ናይቲ ብሊንትድ ስፕሮንግሊ ካንዲ ፋክተሪ ዝተባህለት ፋብሪካ ገሊጾም። ነበርቲ እታ ከተማ ድማ በብወገኖም ምግራሞም ኣብ ትዊተር የስፍሩ ከም ዘለውን ዋላ እኳ እቲ ትካል ብሰንኪ እቲ ካካኦ ዝሰዓበ ምርሳሕ ከባቢ ክኽሕስ ምዃኑ እንተሓበረ ዛጊት ግን ዝኾነ ኣካል ካሕሳ ከም ዘይሓተተ እዩ ተፈሊጡ ዘሎ። ኣብዚ ግዜ እዚ እታ ፋብሪካ ምሉእ ብምሉእ ብስሩዕ ኣገባብ ስርሓ ተሰላስል ከም ዘላ ኣካየድታ ሓቢሮም ኣለዉ። ክቡራት ተዓዘብትና፣ ንሕጂ እምበኣር ብዘይ ዝኾነ ኣልኮላዊ መስተ ምስታይ ከስክር ዝኽእል ሕማም ኢና ከነቕርብ። እቲ ሕማም ብኣውቶ ብሪወሪ ሲንድሮም ወይ ብABS እዩ ዝፍለጥ። ABS ሲንድሮም ሳሕቲ ዝረአ ዓይነት ሕማም ኮይኑ ኣብ መዓንጣ ወዲ ሰብ ብባክቴርያ ወይ ፋንጋስ ኣቢሉ ኢታነል ዝበሃል ዓይነት ባእታ የፍሪ። እዚ ኢታነል ዝበሃል ባእታ ድማ ዓይነት ኣልኮሆል ኮይኑ ኣብ ሰብነትና ምስ ዝፈሪ ልክዕ ከም ኣልኮላዊ መስተ ዝሰተና ከስክርና ይኽእል። ኣብ ሕማም ሽኮር ወይ ልዑል ክብደት ዘለዎም ሰባት ድማ ብብዝሒ ይረአ። እዚ ሕማም ኣብ ውሑድ ኣጋጣሚታት እንተዘይኮይኑ ብሰብ ሞያ ጥዕና ክፍለጥ ኣይክእልን። ሓደ ወዲ 47 ዓመት ሰብኣይ እዩ። ዋላ እኳ ዝኾነ ዓይነት መስተ ኣይስተ ብተደጋጋሚ ናይ ስኽራን ስምዒታት ይስምዖ እሞ ሆስፒታል ምስ ከደ ድማ በዚ ኣቐዲምና ዝጠቐስናዮ ሕማም ከም ዝተጠቕዐ እዩ ተነጊርዎ። እቶም ሰብ ሞያ ጥዕና ዝተወሰነ መግቢ ብምሃብ ካብ ዝነበሮ ኩነተ ስኽራን ከናግፍዎ እዮም ፈቲኖም። እንተኾነ ግን እቲ ስኽራን ካብቲ ሰብኣይ ኣይለቅቕን በለ። እቲ ሰብኣይ በቲ ተደጋጋሚ ስኽራን ሰኺርካ መኪና ትዝውር ኣለኻ ተባሂሉ መምርሒ ፍቓዱ ከም ዝተመንጠለ ኢንሳይደር ኣብ ጸብጻቡ ኣስፊርዎ ይርከብ። ኣብ መወዳእታ እቶም ሰብ ሞያ ጥዕና ምስግጋር ኣብ ቀልቀል ዝርከብ ባክቴርያ ወይ ፌሰል ማይክሮባዮታ ትራንስፕላንቴሽን ናብ ንእሽተይ መዓንጣ ከም ፍታሕ እዮም ወሲዶሞ። ጽቡቕ ዕድል ኮይኑ ግን እቲ ስኽራን ክብንን እዩ ተራእዩ። እቲ ካብታ ጓል 22 ዓመት ጓሉ ዝተለገሰሉ ቀልቀል ሰብኣይ ኣብ ንቡር ኩነተ ኣእምሮ ከም ዝርከብ እውን ተፈሊጡ ኣሎ። ብተወሳኺ እውን እዚ ኣፈዋውሳ ABS ናይ መጀመርያ ዕዉትን ኣድማዕን ኣፈዋውሳ እቲ ሕማም ኮይኑ ከም ዝእመን ኣዳለውቲ እቲ ጸብጻብ ሓቢሮም ኣለዉ። ኣብ ሰሜን ኮርያ እዩ። ወነንቲ ኣኽላባት ንኣኽላባቶም ንቤት ምግብታት ከረክቡ ይግደዱ ከም ዘለዉ ብተደጋጋሚ ይግለጽ ኣሎ። እቲ ስጉምቲ በቲ መራሒ እታ ሃገር ዝኾነ ኪም ጆንግ ኡን ከም ዝተወስደን፣ እቲ ምኽንያት ድማ እቶም ኣኽላባት ከም ስጋ ከገልግሉ ይኽእሉ እዮም ብዝብል ምስምስ ከም ዝኾነ እዮም እቶም ጸብጻባት ዘረድኡ። ዝተፈላለዩ ወገናት ከም ዝሕብርዎ ድማ፣ እቲ በቲ መራሒ ተወሲዱ ዘሎ ስጉምቲ ሕጽረት መግቢ ከኸትሎ ዝኽእል ፍርሒ ምልዕዓል ናዕቢ ክኸውን ከም ዝኽእል እዮም ዝትንትኑ። ኣብ ሰሜን ኮርያ ኣኽላባት በቶም ጽቡቕ መነባብሮ ዝመርሑ ሰባት ጥራይ ከም ዝውነኑ ዝፍለጥ ኮይኑ፣ እዚ ስርዓት ኣዋንና ከልቢ ድማ ብሰበ ስልጣን እታ ሃገር ከም ኣካል ርእሰ ማልነት ወይ ካፒታሊዝም ስለ ዝረአ ኣይድግፍዎን እዮም። ሕጊ እታ ሃገር ሓሰማን ከብትን ጥራይ ብተራ ሰባት ክውነኑ ከም ዘፍቅድ እዩ ዝፍለጥ። ዋንነት ከልቢ ናይ ብርጅዋ ስነ ሓሳብ ከስርጽ ይኽእል እዩ ስለ ዝተባህለ፣ ካብ ወርሒ ሓምለ ጀሚሩ እዚ ሕጊ እዚ ድማ ብኣቶ ኪም ጸዲቑ ከም ዘሎ ናይታ ሃገር ቾስን ልቦ ዝተባህለ ጋዜጣ ሓቢሩ ኣሎ። ብተወሳኺ እቲ ጋዜጣ ከም ዝሓበሮ፣ እቲ ፖሊሲ ብግቡእ ይስርሓሉ ከም ዘሎን፣ እቶም ኣኽላባት ናብ መንግስታዊ ማዕከን እንስሳታት ከም ዝልእኽዎምን ወይ እውን ናብ ቤት መግብታት ከም ዝሽየጡ ከም ዝግበር ኣፍሊጡ ኣሎ። ስጋ ከልቢ ኣብ ቻይናን ኮርያዊ ፐኒንሱላን ኣዝዩ ህቡብ ባህላዊ መግቢ ከም ዝኾነ ይፍለጥ። ዋኒን ከልቢ ድማ ከም ምዕራባዊ ባህሊ ከም ዝረአን ምስኡ ተተሓሒዙ ድማ ርእሰ ማልነት ስነ ሓሳብ ሒዙ ከይመጽእ ነቲ መንግስቲ ከም ዘስግኦ ይግለጽ። ናይ ትሕቲ ዕድመ ሩስያዊት ክለብ ሓላዊ ልዳት እዩ። ቅድሚ ጸወታ ምጅማሩ ክረስን ወይ ዎርም ኣፕ ክገብር ብምባል ናብ ሜዳ ቅድሚ ሰቡ ብምእታው ክወሳወስ እዩ ጀሚሩ። ኣይጸንሐን ግን ምስታ ማሕታ በርቂ ነቲ ስቴድዩም ከብርሆ እዩ ተራእዩ። ወዮ ቅድሚ ሰቡ ኣብቲ ሜዳ ዝኣተወ ኢቫን ብኡ ንብኡ እዩ ኣብ መሬት ወዲቑ። እቶም ደቂ ጋንትኡ እውን ድሒሮም እዮም ምውዳቕ ናይ ኢቫን ዘስተውዓሉ። ኣሰልጣኒ እታ ጋንታ ኣንቶን ባሶቭ ዝርከቦም ንኢቫን ብኸብዱ ምስ ገልበጥዎ፣ እቲ ናይ ቅድሚት ክፋል ማሊኡ ነዲዱ እዩ ጸኒሕዎም። እቲ ኣሰልጣኒ ብዘካየደሉ ቀዳማይ ረድኤትን ከምኡ እውን ብቕልጡፍ ሆስፒታል ከም ዝውሰድ ብምግባር ሃለዋቱ ክፈልጥ ከም ዝኸኣለን፣ ድሕሪ 3 ሰሙን ናይቲ ፍጻሜ ድማ ኢቫን ናብ ሜዳ ክምለስ በቒዑ ኣሎ። ንሱ ከም ዝሓበሮ፣ እቲ ሓደጋ ናይ ቋሕ ሰሚ ነይሩ። ዝዝከረኒ እንተሎ፣ እታ ኣብ ኣፍ ልበይ ዝነበረት ካቴና ከተቃጽለኒ ክብል እዩ ነቲ ፍጻሜ ገሊጽዎ። ብተወሳኺ፣ ኣለኻ ዝበሎ ኢቫን፣ ኣብዚ ግዜ እዚ ምስ ሓንቲ ኣብ ሳልሳይ ዲቪዥን እትርከብ ጋንታ ብምፍራም ንጡፍ ጸወታቱ የካይድ ከም ዘሎ ተሓቢሩ ኣሎ። ኣብ ትዊተር ዝሰፈረ ቃላት ኢለን ማስክ ንግብጻውያን ኣቖጢዑ። ብመጀመርያ ነቶም ኢለን ማስክ መን ምዃኑ ዘይትፈልጡ ከነላልየኩም። ኢለን ማስክ ኢንጂኒር፣ ኢንዱስትሪያዊ ዲዛይነር፣ ኣብ ቴክኖሎጂ ኣውፋሪ፣ ኣቋቋሚ፣ ዋና ዲዛይነር፣ ዋና ኣካያድን መጀመርያ ኣውፋሪ ኣብ ቴስላ እዩ። እዚ ጥራይ ኣይኮነን። ኣብ 2018 ብፎርብስ ኣብ ዝወጸ ዝርዝር ጸለውቲ ሰባት ዓለምና መበል 25 ደረጃ ሒዙ ነይሩ። ኣብ 2019 ዝወጸ ዝርዝር መራሕቲ ምህዞ ካብ ዝበሃሉ ሰባት ናይ ፎርብስ ድማ ቀዳማይ ደረጃ ዝሓዘ ኮይኑ፣ በቲ ኣብ ዝሓለፈ ሰሙን ብ14 ነሓሰ ዝተኻየደ ምምዛን ሃብቲ ናይ 76.7 ቢልዮን ዶላር ወናኒ በዓል ጸጋ ብምዃን ኣብ ዓለምና ሻብዓይ ዝሃብተመ ሰብ ተባሂሉ ኣብ ፎርብስ ሰፊሩ ኣሎ። ንሕጂ ብዛዕባ ኢለን ማስክ ኣብዚ ይኣኽለና። እምበኣርከስ ንግብጻውያን እንታይ ብምባል እዩ ኣቖጢዕዎም? ከም ዝፍለጥ ግብጻውያን ሓደ ካብቲ ዝምክሑሎም ታሪኻዊ ጸጋታቶም ስሉሳውያን ቅርጺ ዘለዎም ህንጻታት ፓይራሚድ እዮም። እንተኾነ ግን ኢለን ማስክ እቶም ፓይራሚድ ብግብጻውያን ዘይኮኑስ ብባዕዳውያን ተሰሪሖም ብምባል ኣብ ገጻት ትዊተር ኣስፊርዎ ኣሎ። እዚ ድማ ብኡ ንብኡ ኣብ ግብጺ ቁጥዐታት ከለዓዕል እዩ ተራእዩ። ንሱ በቲ ዘይተረጋገጸ ብሽርሒ ወይ ብኮንስፓይረሲ ቲየሪ ብባዕዳውያን እዮም ፓይራሚድ ተሰሪሖም ይበሃል እዩ። ንሱ እቶም ዓበይቲ ፓይራሚድ እቲ ዝገዘፈ ቅርጺ ዘለዎም ኮይኖም ን3800 ዓመታት እዮም ጸኒሖም። እዚ ድማ ብርግጽ ብባዕዳውያን እዮም ተሰሪሖም ክብል እዩ ኣብ ገጻት ትዊተር ኣስፊርዎም። ከም ዝፍለጥ ክሳብ ሕጂ ሳይንቲስት ንኣሰራርሓ ፓይራሚድ ብዝምልከት ርግጸኛታት ከም ዘይኮኑ እዩ ዝሕበር። ንሶም እቶም ብሚልዮናት ዝቑጸሩ ዓበይቲ ኣእማን ፓይራሚድ ንምስራሕ ዘገልግሉ ብዘይ ዝኾነ ዘመናዊ መሳርሒ ወይ ክሬን ንኸተንቀሳቕሶም ኣዝዩ ኣጸጋሚ ከም ዝኾነ እዮም ዝሕብሩ። እዚ ከምዚ ኢሉ እንከሎ ድማ ዋላ እኳ ብንጹር ኣይረጋገጽ፣ ብብዙሓት ሰብ ሞያ እቲ ዓውዲ እቶም ፓይራሚድ ብኢደ ሰብ ከም ዝተሰርሑ ብዙሕ ጭብጥታት ከም ዘሎ እዮም ዘረድኡ። ሚኒስትሪ ኣህጉራዊ ኮርፖሬሽን ራንያ ኣልማሻት ንኢለን ማስክ መቓብር ናይቶም ነቲ ፓይራሚድ ዝሰርሑ ሰባት ብኣካል መጺኡ ንኽዕዘብ ዕድመ ኣቕሪባትሉ ኣላ። ከምኡ እውን ኢጅፕቶሎጂስት ዛሂ ሓዋስ ድማ ሃተፍተፍ እዩ እዚ ክብል ግብረ መልሲ ሂብሉ ኣሎ። እዚ ቢልዮኔር ኣብ ዝተፈላለዩ ኣጋጣሚታት ኣካታዕቲ ዝኾኑ ኣርእስትታት ትዊት ብምግባር ኣብ ዘይተደልየ ሓሸዊ ምእታው ናይ መጀመሪኡ ከም ዘይኮነ ይፍለጥ። ክቡራት ተዓዘብቲ፣ ንሎሚ ኣዳሊናዮ ዝነበርና ኣገረምቲ ዜናታት ስታር ኢንተርቴይንመንት ኣብዚ ዛዚምና ኣሎና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰላም።